ሜድያ። ብድሆ፣ ብድሆ፣ ብድሆ ንነባሪ ሰላም ዝቃለስ ገድሊ። ክትገብቱ ትብገሱ ብሓይሊ። ብድሆ፣ ብድሆ ንዝመጽእ ወራር ቅልጽመይ እንሆ። ናይ ብሓቂ፣ ኣብቲ እዋና ናይ ብሓቂ ናይዚ ናይ ስጋ እዩ፣ ናይ ስጋ፣ ስጋ ኣብዚሕና ኣለና። ኣብ እዋና ግን እዛ ደርፊ ጽቡቕ ናይ መበራትዒት ደርፊ እያ ነይራ። ዝመጸ ወራርሲ ክንገጥሞ ኢና፣ ክንምክቶ ኢና ኢሉ ነቲ ህዝቢ ሓይሊ ዝህብ ደርፊ እዩ ነይሩ እቲ ናይ ሽዑ ዝነበረ። ብኸማኹም ውልዶ ድምፃውያን ክድገም ክሰምዖ ከለኻ ናይዞም ኣርካናት ድምፃውያንና ድማ ደስ ደብል እዩ ዮናስ። ሕራይ እስከ እሞ ናብ ዘዳለኻልና ጣዕመ ዜማ ንተኸታተልቲ ደሊና ሜድያ ብምኽንያት በዓል ፋሲካ ካብቶም ዘዳለኻዮም ደጊምካዮም ዘለኻ ደርፍታት ተጋበዝናዮም እንታይ እዩ ከይብሎም ናይ መን ኢኻ ኣዳሊኻልና ዘለኻ? ድምፃዊ ማለት በዚ ኣጋጣሚ ማለት ናተይ ከምዚ እንታይ ዓቕምሲ ከም ናቱ እንተዝህልዎ ንባዕለይ እንተዝፅሕፍ ባዕለይ እንተዝዘይም ገለ ዝብሎ ኣርቲስት ዮሃንስ ትካቦ ወዲ ትካቦ እዩ። ኣብዚ ማሲ እቲ ናቱ ስራሓት ኩሉ ደስ ዝብለኒ እዩ። ሕጂ በዚ ኣጋጣሚ ኩሎም ተዓዘብትና እንተፈትዮማ ማለትሲ ናይ ወዲ ትካቦ ከበብዋ ተስማዕኩም ደስ ምበለና። ጽቡቕ። ሕራይ እሞ ዝኸበርኩም ተኸታተልቲ ደሊና ሜድያ፣ ደጊምና ደጋጊምና ርሑስ በዓል ፋሲካ ክኾነልኩም እናተተምነና፣ ናብዛ ብዮሃንስ ትካቦ ወዲ ትካቦ ከበብዋ ትብል ጣዕመ ዜማ ድምፃዊ ዮናስ ገብረትንሳኤ ድማ ደጊምዋ ኣሎ። ክተስተማቕርዋ ብኽብሪ ንዕድም። ሰናይ ምክትታል። ማማይ፣ ማማይ፣ ማማይ። ኢደይ ረድረድ እናበለ ከቐብላ ሻሂ ጸባ ጻዕዳ ውስና እንከማዕዱ ናይ ከንፈራ ጸራርባ ጸላም ልቢ መን ይማርኽ መን ይርበጽ ንቖላሕታ ክንበሃል ክንጠማመት ሓደ ኣምሳል ከም ዘማንታ። ማማ፣ ኢደይ ረድረድ እናበለ ከቐብላ ሻሂ ጸባ ጻዕዳ ውስና እንከማዕዱ ናይ ከንፈራ ጸራርባ ጸላም ልቢ መን ይማርኽ መን ይርበጽ ንቖላሕታ ክንበሃል ክንጠማመት ሓደ ኣምሳል ከም ዘማንታ። ሃረር ኢልካ ዘይትምኖ ፊታ ኮይነ ከማዕድዋ ነት ፍቕሪ ሓይሊ ኣለዋ ኣይኮንኩን ንሓለዋ ግን ዕንታን ምርብርቡን ጠሚቶም እንከሳልይዋ መሰረቱ ዝተረረ ጽኑዕ እምነት ፍቕሪ ኣለዋ ኣለናልኪ እናበሉ ብትሑት ልሳን ከስዕዋ ሽሽላቶም ነገር ፍቕሪ ኣብ ውሽጣ ኮይኑ ኣስሒቕዋ ከበብዋ ዓሰልዋ ኣይፈለጡን መርናት ኣለዋ ከበቡለይ ዓሰሉለይ ኣይፈለጡን መርናተይ ኣመለይ ከበቡኺ ዓሰሉኺ ኣይፈለጡን መርናተይ ኢኺ ከበቡለይ ዓሰሉለይ ኣይፈለጡን መርናተይ ኣመለይ መለይ መይ ማማ መይ ባባ። ኢደይ ረድረድ እናበለ ከኸብላ። ሻሂ ጸባ ብጻዕዳው ስና እንከመዓዱ ናይ ከንፈራ ጸራርባ ጸላም ልቢ መን ይማርኽ መን ይርበጽ ንቖላሕታ ክንበሃል ክንጠማመት ሓደ ኣምሳል ከም ዘመንታ። ማማይ ማማ ማማማ። ጸዋር ልበይ ምስ መንበሩ እናተተውየ ፊት ንፊቱ ብጠበራ ፋታ ገይሮም ስውር ሽርሒ ክፍትፍቱ ከባጭዉ ከናሱኒ ከናሱኒ ኣብ ቅድሜያ ድንን ኢለ ክሰግደሎም ስለ ስርሐይ ደስ ኢለያ። ብዘይ ኣነን መሳርሕተይ ዝፈልጥ የልቦን ናይ ክልቴና ንህቲ ፍቕረይ ብስክፍታ ተሸቑሪራ ክሳዳ ደኒና ከበብዋ ዓሰልዋ ኣይፈለጡን መርናት ኣለዋ። ከበቡለይ ዓሰሉለይ ኣይፈለጡን መርናተይ ኣመለይ። ከበቡኺ ዓሰሉኺ ኣይፈለጡን መርናተይ ኢኺ። ከበቡለይ ዓሰሉለይ ኣይፈለጡን መርናተይ ኣመለይ መለይ። መይ ማማ መይ ማማ። ተመሊስናኩም ኣለና ካብዛ ክትከታተልዋ ዝጸናሕኩም ጣዕመ ዜማ ዝኸበርኩም ተኸታተልቲ ደሊና ሜድያ። ሕጂ ድማ ዕላልና ምስ ውልዶ ድምጻዊ ዮናስ ገብረትንሳኤ ቀጻሊ እዩ ዘሎ። ደጊምና ኣብዚ ዘለኹሞ ርሑስ በዓል ፋሲካ ይግበረልኩም እናበልና ዕላልና ክንቅጽል ኢና። ምሳና ሕበሩ። ዮኒ፣ ከመይ ኣሎ ሃዋህው ኣውደ ዓመት? ሰላም ቤላ፣ ጥዑም፣ ዕላልና ጥዑም። ከመይ ኣሎ? ኣውደ ዓመት ጽቡቕ፣ ኩሉ ሰላም። ጽቡቕ፣ ደጊምና ከምዚ ንሕና ዘለናዮ ንኹሉ። ኣብ ኩሉ ከም ዘለናዮ ክትህልዉ ትምኒትና እዩ፣ ኩላትኩም ተኸታተልቲ ደሊና ሜድያ። ሕራይ ዮኒ፣ ምናልባት ንጉሴ ኣብ ልባ ትብል ፈላሚት ደርፍኻ ግጥምን ዜማን ብመን ከም ተሰርሐት ዕሊልካኒ ነይርካ። ቪድዮ ክሊፕ ምስኣል እውን መጀመርታኻ እዩ ነይሩ። ብኸመይ እያ ተሰሪሓ እታ ስራሕ? እንታይ ተሰሚዕካ ክስራሕ ከላ? እንታይ ኣሎ ዘጋጠመካ ብፍሉይ ትዝክሮ? ዋይ፣ ከምዚ ዝበልኩኺ ካብ ኩነታት ኢና መጺና። ድሓር ምስዚ ምስ መጀመርያይ ምዃኑ ናይ ካሜራ ነገር፣ ናይ ገለ ነገር፣ ኩሉ ነገር ምሻሎ። ሓቂ ዘረባ ድሓር ነስመራ ሽዑ እዋን እየ ተሳሒበ። ኣብታ ጉጅለ ባህሊ ዝብለኪ ዘለኹ። ሓቂ ዘረባ ኣብቲ ሰዓት እቲ ከቢድኒ ነይሩ፣ ግን እታ ደርፊ ምስ ሰራሕኩዋ፣ ብፍላይ ሳምፕል ምስ ሰማዕኩዋ፣ ናይ ድራር ገብረየሱስ ምስ ኣስማዓኒ እንድየ መጀመርታ ፈትያ፣ ኣነ ምስ ገበርኩዋ ከኣ፣ ምሽ ደስ ከምዚ ቅድሚ ሕጂ ሰሚዕካያ ትፈልጥ ኮይንካ ገለ ኮይና እያ ትስማዓኒ ንዓይ እወ፣ ንዓይ። ሕጂ እቲ ናይቲ ክሊፕ ሃዋህው በዓል ቢንያም ቤንጃም እዮም ነይሮም እቶም ዳይሬክተር። እዋ። ሓፈሻዊ ጽቡቕ ነይሩ፣ ጽቡቕ ነይሩ፣ ጽቡቕ ነይሩ። ገለ እስከ ካብቲ ክፋል ናይታ ማይ ቤት፣ ናይታ ንጉሴ ኣብ ልባ ትዝክሮ ዲኻ? እዋ፣ እዋ፣ ዝክሮ። ንጉሴ ኣብ ልባ ይፈልጣ እንዴ ከምዛ ኢደይ ኣብ ዝኸደቶ ክመልቋ እዩ ስመይ። ንጉስ ኣብ ልባ ይፈልጣ እንዴ ምስ ንብዓታ ከምዛ ኸማይ ኮይኑ መን እሞ ክእብዳ። እሞ እንተሓመምኩ ምስለይ ተደዊነ ከመይ ትስሕቁኒ ተዳ ሓዚነ። ብጣዕሚ ከምስታት ዓይነታት ደርፊ፣ ናይ ብሓቂ። ርግጸኛ ኮይንካ ብዛዕባ እታ ገዲፋትካ ዝኸደት ኣፍቃሪትካ ኢኻ ትምስክር ኣብታ ደርፊ። ናይ ብሓቂ ደስ ዘብል፣ ናይ ተኣማማንነት መግለጺ ዘለዋ ብጣዕሚ ዜማ እያ ነይራ። ድምጻዊ ዮናስ ድምጻዊ ጥራይ ኣይኮነን ይበሃል እዩ፣ ከምኡ እውን ሰሚዐ ኣለኹ። ኮሜዲ ተዝፍትን፣ ካብዞም ስታንድ ኣፕ ኮሜዲ ዝሰርሑ ኣዝዩ ሓያል ተዋዛያይ እዩ ገለ ይበሃል እዩ። እሞ እስከ ገለ ዕላላት ከኣ ወስ በለና እስከ ብምኽንያት በዓል ፋሲካ። እንታይ መሲልኪ ቤት ሓተ ገዛውትና ሕጂ ንኣብነት ገዛ ባንዳ ኣብዚ ከረን ሓፈሻዊ ሓደ ከባቢ እንድዩ። ገዛውትና ከምዚ ኣለዎ ዓበይቲ ዕለልቲ ገለ ዝዕልሉ ገለ ገለ ምሽ ናቶም ትሰምዕ ናይ ትሰምዕ ገለ ተዕልል። ሕጂ ንኣብነት ከምዚ ምግናን ገለ ገለ ኣሎ። ምግናን ሓደ መዓልቲ ንሓጋዝ ከድና ሲ ወዲ ገዛውትና እዩ ከጋንን ማለት እዩ። ሕጂ ፀሓይ ሲ ከመይ ነይሩ ንክገልፅ እዩ፣ ካልእ ኣይኮነን። ብርትዐ ናይታ ፀሓይ። እዋ ሓጋዝ ውዒልና ገለ መፂናስ ፀሓይ ስማዕ እንዶ ዮናስ ገለ፣ ኣብ ሓጋዝ ዝነበረ ፀሓይ ርኢኻያ ዶ ገለ ወሬያ ብርቱዕ ነይሩ ምጃ ገለ ገለ ኢለስ እንታይ ብርቱዕ ነይሩ ትብል ኣለኻ? ሊላ ትሪኦ ነርካ ኢልኒ። ናይ ሊላ ዝነፍር ዝነበረ እዩ ማሱ ከምዚ ኢሉ ዝነፍር ነይሩ። ክከላኸል ድዩ? ኣታ በጃኻ እንዶ ዘይከውን ኣይትዛረብ ገለ በዚ ተገሪምካ ስኻ ምስ ዕረፈስ ከምዚ ኢሉ። ሕጂ ክስታይ እዩ ከምዚ ምሻለ ከምዚ ደሓን እዮም ምሻለኪ ከምዚ ኣለዉ መዓት ዋዛታት ኣለዉ ገዛውትና ዓበይቲ ኣለዉ። እቶም ነዚ ሓበሬታ ዝሃቡኒ ዮናስ ኮሜዲ እውን ኦይ ወሪድና። ዝሰርሐ ነይሩ ዝበሉንስ ሓቆም እዮም ማለት እዩ። ፅቡቕ ናይ ብሓቂ ቃል ዘለካ ክሳብ ዝነብዕ ኣስሒቕካ። እስከ እሞ ካልእ ቃ ወስኸና እስከ ካልእ። ደሓን። ብዙሕ ከም ዘጋጥመካ ኣብ ህይወት ብዙሕ ትግርኛ እንዳደርበኻ ወይ ከምዚ እንዳጋነንካ ከም ትብሎ ዘለኻ እቲ ናይ ገዛውቲ ልምዲ ግዲ ኮይኑ ክትዛረብ ከለኻ ገለስ ፅቡቕ ዋዛታት እዩ ዘለካ። ኣና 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 ከም ዝበልኩ እዩ ንዖም ገለ ስለ ዝሰምዕ ንዖም ክስታይ እናበልና ምሽ ኣሎ ዝኾነ ሓደ ነገር። እዋን ሓደ ድምፃዊ ሽሙ ኣብዚ ምጥቃስ ፅቡቕ ኣይኮነን ግን ካባኻ ሎሽን ወሲዱ ክጥቀም እንከሎ ዝበልካዮ ገለ ዕላል እውን ነይራ። ብዙሕ ግዜ ይዝክራ እዩ ክዕልለላ ከሎ እውን ብጣዕሚ እያ ተስሕቖ እሞ ንሳ ከመይ እያ ነይራ እታ ኣጋጣሚ? ኣነ እዚ ክስታይ እንተ መዓት እቲ ብዙሕ ኣይዝክራን እየ ሓቂ ዘለዋ። ግን ከምዚ ናይ ደሓን ከምዚ ናይ ቅነ ናይ ኣውደ ዓመት ዕላላት። ከዕልለኪ ክልተ ኬድና ንኣውደ ዓመት ኣብዚ ዕዳጋ ኬድና ሲ ተጨቃጭቅና ነቲ ገንዘብ ሲ ኖርማል እዮም ዝጠቕስዎ። ዋጋ። እወ ኖርማል። እዚኣ ክንደያ ድሙ ትመስል ጤልሲ እዚኣ ክንደያ 17 1700 እንኳ 17 እዚኣ ክንደያ 19 እዚኣ ክንደያ 23 ንጸበ ተባሂልና ተጸቢና ተጸቢና ቁሩብ ፀሓይ ቁሩብ ምርር ምስ በለሲ ክሓስረልና እዩ ገለመለ ክዛረብ መዓት እዩ። ተጸቢ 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 ገለመለስ ተጸቢዮም ምስ ፋዶስ ምስ ከነስ እዚኣ ክንደያ ገለ ኢልዎስ ደሓን እያ እታ ጤል ጽብቕቲ ገለስ 23 ኢልዎስ ገፊሕ ድያ ትወስድ ቻርጂ ትገዝእ ተኾይንካ ግዛእ ደይ ትገዝእ ተኾይንካ ሕጂ ከምዚታት ምሽት እዮም ገዛውትና ተረካቢ ዘረባ ገለ መለ እዩ ዘለዎም። ገፊሕ ማለት እሰን ክቡራት እየን ንምባል። ሞባይል ድዩ ዝገዝእ? ሬድሚ እንተኾይና ኣይትግዛእን። ኣዛሪብክና መቸም ቤቶ ናይ ኣውደ ዓመት እዩ ደሓን እዩ። ኣይሕዙልና ንኾኑ። ኮሜድያን ዲኻ? ፈትን ኮሜዲ በዚ ኣጋጣሚ። ኣብ ዘይሞያ ክፅይቐሎም በዓል ዳዊት እዮብ ሪኦም ከጥፉኒ። ፅቡቕ ናይ ብሓቂ ጥዑም ዕላላት እዩ ዘለካ። ደሓን ከምዚ ዝበልካዮ እውን በቃ ኢኻ ከዓ ትመስል ኣብቲ ትሕዝቶኻ። ሓደ ግዜ ከዓ ኣብ ሓዘን ድዩ ከምዚ ሓዘን ምስ ሻሂ ይዕደል እዩ። ሻሂ ሕጂ ሓደ ዓብዪ ኣቦና እዩ ይዕድል ነይሩ እቲ ወዲ ገዛውትና። ይዕድል ነቲ ሰብኣይ ሰጊርዎ። ሰብኣይ ከዓ ንዓንታ ኣብ እንዳ ሓዘን ቆይ ንዓንታ ዲፈርሓት ተዓድል እንታይ ማለት እዩ? ኣብ ሓጎስ ኣይተዓድል እንዳ ሓዘን። ኣብ ሓዘን ጥራይ ዓድል። ንዓንታ ዲፈርሓት ይተዓድል ኢሎ ፈርሓት ኣውፅኦም ነቶም ገዛውትና። እዋይ እዚኣስ ጥዕምቲ መርገም ኣይኮነትን። እዎ ክብድ ትብል እያ ከም ፅዕነት 1 ቴራ እንድያ ትከብድ እያ። ኣብ ዓመት ምድሪ ካብ ምሸት ምድሪ። ሕራይ እምበኣር ዝኸበርኩም ተኸታተልቲ ደሊና ሜድያ፣ እዚ ምቁር ዕላል ብምኽንያት በዓል ፋሲካ ኣብ ከተማ ከረን ነካይዶ ዘለና ዕላል ምስ ውልዶ ድምፃዊ ዮናስ ገብረትንሳኤ ትከታተልዎ ኣለኹም፣ ተስተማቕርዎ ከም ዘለኹም እውን እምንቶና ልዑል እዩ። ጌና ዕላልና ቀጻሊ እዩ ዘሎ። ናብታ ኣዳሊልና ዘሎ ጣዕመ ዜማ ክንሰግር ኢና። እታ ኣዳሊኻያ ዘለኻ ጣዕመ ዜማ እንታይ እያ እሞ ዮኒ ምስ ተዓዘብቲ ኣላልየና። ኣነሲ ብዙሓት መተዓቢትና ነይሮም። ማለት ኣብ ሕጂ ክስታይ ኮይኖም ኣይኮኑን፣ ደገ እዮም ዘለዉ። ሓፈሻዊ ነዚ ደቂ ከረንሲ ከምዚ ጥራይ ኣይኮነን። መዓት መንእሰይ፣ መዓት ከረንሲ፣ መዓት መንእሰይ ገለመለ ዝነበሮ፣ መዓት ዋዕዋዕ ዝነበሮ ጥዑም ሰብ እዩ። ብከረን ተቐባሊ ጋሻ እዩ። ናይ ብሓቂ። ፍሉጥ እዩ ብጋሻ ገለ። እወ፣ ተቐበልቲ ጋሻ ምዃኖም እወ፣ ፍሉጥ እዩ። በዚ ናይ ሎማዓንቲ ሽሻይ። ለዋህ እዩ። ከረን ጻዕዳ ገለ፣ ገለ፣ ወላ ክስታይ ኣሎ ናቱ ክስታይ። ምፍልላይ ወይ ናፍቖት ተዝደርፈሎም ናይ ኣሌክ ደኣ ደግሞም ከይህልዉ ከምዚ እንታይ ደኣ ኮይኑ ደኣ ናይ ኣሌክ ጥራይ ደኣ ዝደርፈልና ከይብሉን እምበር ኣነሲ ከምኡ ንዓይ ከምኡ እንተዝገብር እወ ናይ ብሓቂ እንተዝገብረሎም ጽቡቕ ነይሩ። ዝኸበርኩም ተኸታተልቲ ደሊና ሜድያ፣ ናይ ድምፃዊ ኣሌክስ እዩ። ሕጂ እውን ድምፃዊ ዮናስ ገብረትንሳኤ ምፍልላይ ወይ ናፍቖት እናበለ ጣዕመ ዜማ ከስምዓና። ሕጂ ድማ ናብ ምስትምቓራ ናብታ ደርፊ ከነብለኩም ኢና። ርሑስ በዓል ፋሲካ ደጊምና ደጋጊምና ንመላእ ኣመንቲ ክርስትና ሰናይ ምስትምቓር። ምፍልላይ ወይ ናፍቖት ኮይኑንሎ ዓንዴል ዕረ፣ ደሃይ ዝነግር የለን ሓደ እኳ ናትኪ ወረ። ኣማሪረ ሎምስ ኣማሪረ፣ ኣማሪረ ሎምስ ኣማሪረ። ማይ ማይ ማማ። ምፍልላይ ወይ ናፍቖት ኮይኑንሎ ዓንዴል ዕረ፣ ደሃይ ዝነግር የለን ሓደ እኳ ናትኪ ወረ። ኣሞራዶ ሽላ ኮይነ ክመጸኪ በሪረ። ማይ ማይ ማማ። ዲደይ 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 ዲደይ። ዲደይ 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 ዲደይ። ህይወተይ ምሳኺ የሕሊፋቶ፣ ሕጂሲ ናብራ ኣይኮንን ዘላቶ። ዝያዳይ ዘኪረዮ ፍቕሪ ናይ ዓሚ ይምለስ ዶ ኾን ሎሚ? ኣብ ዓለም ኣብ ትካዘ ባዲ ብሓሳብ ይትክዝ ቀትሪ ለይቲ። የዕንተይ ክትመጽኒ ከማዕድዋ ኣይከኣልኩን ጽምዋ። ማማ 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 ማማ። ከይዓርብ ከይመሲ ዝያዳይ ተመለሲ፣ ተመለሲ። ከይዓርብ ከይመሲ ባ ዝያዳይ ተመለሲ፣ ተመለሲ። ሎምስ ኣማሪረ፣ ኣማሪረ ሎምስ ኣማሪረ። ማይ ማይ ማማ። ምፍልላይ ወይ ናፍቖት ወይ ንንሎ ዓንዴል ዕረ፣ ደሃይ ዝነግር የለን ሓደ እኳ ናትኪ ወረ። ኣሞራዶ ሽላ ኮይነ ክመጸኪ በሪረ። ማይ ማይ ማማ። ዲደይ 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 ዲደይ። ዲደይ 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 ዲደይ። ህይወተይ ምሳኺ የሕሊፋቶ፣ ሕጂሲ ናብራ ኣይኮንን ዘላቶ። ዝያዳይ ዘኪረዮ ፍቕሪ ናይ ዓሚ፣ ይምለስ ዶ ኾን ሎሚ? ኣብ ዓለም ኣብ ትካዘ ባዲ፣ ብሓሳብ ይትክዝ ቀትሪ ለይቲ። የዕንተይ ክትመጽኒ ከማዕድዋ ኣይከኣልኩን ጽምዋ። ማማ ማማ፣ ማማ ማማ። ከይዓርብ ከይመሲ ዝያዳይ ተመለሲ፣ ተመለሲ። ከይዓርብ ከይመሲ ጓል ዝያዳይ ተመለሲ፣ ተመለሲ። ናይ ብሓቂ ብጣዕሚ ብጽቡቕ ኢኻ ደጊምካያ እዛ ደርፊ። ናይ ብሓቂ፣ ናይ ብሓቂ ብዘይ ቀልዓለም ማለት እዩ። ብጽቡቕ ኢኻ ደሪፍካያ። ዝኸበርኩም ተኸታተልቲ ደሊና ሜድያ፣ እስከ ርእይቶኹም ኣብዛ ክደርፋ ዝጸንሐ ድምጻዊ ዮናስ ኣብ ናይ ድምጻዊ ኣሌክስ ምፍልላይ ወይ ናፍቖት እናበለ ናይ ብሓቂ ጥዕምቲ ደርፊ እዩ ከስምዓና ጸኒሑ። ርእይቶኹም ድማ ኣብ ምክትታል ምግዳፍ ኣይትሕመቑ እናበልና፣ ደጊምና ተስተማቕርዎ ንዘለኹም ዕላላትና ምሳና ብምህላውኩም ኣዚና ኢና ነመስግን። ዮኒ ድማ ነዚ እንግዶት ናይ ፋሲካ ኣማዕሪግካልና ስለ ዘለኻ ብስም ተኸታተልቲ ደሊና ሜድያ ናይ ብሓቂ ዕሙቕ ዝበለ ምስጋና ይብጻሕካ። ዕላልና ናይ ብሓቂ መሳጢ እዩ ዘሎ። ካብቲ ምስ ጓልካን ሰበይትኻን ክትሕልፎ ዝግባኣካ ግዜ ተቓጺጽናካ ኢና ዘለና። ዕላልና እውን ናብ ምዝዛም ገጹ እዩ እሞ፣ ቅድሚ ምዝዛምና ግን ዮኒ፣ ምናልባት ጌና ኣብ ምጅማር ኢኻ ዘለኻ፣ ወላ እኮ ብዙሕ ጻዕርታት ሓሊፍካ ኣብዚ ደረጃ እዚ በጺሕካ ኣለኻ፣ ዝበዝሐ ግን ካብዚ ንላዕሊ ጻዕሪ ከም ዘድልየካ ናብቲ ዝበረኸ ደረጃ ንምብጻሕ ርዱእ ነገር እዩ እሞ፣ እንታይ እዩ ዝመስል ዘሎ? እስከ መደባትካ እንታይ ኢና ክንጽበ? እዋይ፣ ኣነ ኣምላኽ እንድሕር ሓጊዝኒ ኣዳልየ ኣለኹ። ሕጂ ክልተ ደርፊ ኣዳልየ ኣለኹ። እንሻላ ህዝቢ ፈትወን ኣፕሪሼት ገብረን ምሻ ኣሎ። ኣጆኻ ኢሉ ኩሉ ግዜ ምሳይ እዩ። ኣጆኻ ብለኒ እዩ። ገለ ግን ክልተ ደርፊ ኣዳልየ ኣለኹ። እንሻላ ፈትወን ከኣ። ጽቡቕ። መዓስ ኢና ክንጽበየን? ዋይ፣ ሕጂ እኮ ናይ እታ ሓንቲ ዳርጋ ወዲአ እየ፣ ማስተሪንግ ገለ ወዲአ እየ፣ ድምፂ ገለ ወዲአ እየ። እታ ሓንቲ እያ ተሪፋትኒ ዘላ፣ ሞደርን። እሳ ተሪፋትኒ ኣላ። ቁሩብ ጽቡቕ እዩ። ኣብቲ ኮመንቲ ኩሉ ገለ ገለ ቁሩብ ዘመናዊ ተሰሪሕካ ዘመናዊ ገለ እንድዩ። ሕጂ እቲ ዘመናዊ ቁሩብ ዘመናዊ እስከ ትኹነለይ ገለ ኢለ ሓንቲ ፈቲነ። ጽቡቕ፣ እንሻላህ። ኣብታ ታቴላ ዘዕበየትካ፣ ተወሊድካ ዝዓበኻላ፣ መዳሕንትኻ ዝተቐብረላ፣ ተቐባሊ ጋሻ ዘለዋ ምጭውቲ ከተማ፣ ከተማ ከረን ጻዕዳ ተመሊስና ኢና ነዚ ዕላል እዚ ንዓኻ ነዕልል ዘለና። ከምኡ መግበሪና ምኽንያት ድማ ኣብዚ ስለ ዝበቖልካ፣ ካብዚ እውን ስለ ዝወጻኻ፣ ነቲ መሰረት ናትካ ንምልላይ ኢልና ኢና ናብዚ መጺና ነካይዶ ዘለና እዚ ቃለ መሕተት። ነዚ ዘለኻዮ ደረጃ ንክትበጽሕ ከኣ ብዙሕ ሰብ ኣበርክቶ ነይርዎ እዩ። ዮናስ ዮናስ ኮይኑ ንክወጽእ ከም ድምጻዊ ነዚ ዘለዎ ደረጃ ንክበጽሕ ተራ ናይ ኩሉ ሰብ ከም ዘሎ ርዱእ ኮይኑ፣ ምናልባት ክበዝሑ ክኸውን ይኽእሉ እዮም። ግን በዚ ኣጋጣሚ፣ በዚ ተራኺብናሉ ዘለና ኣጋጣሚ ንተመስግኖ ኣካል እንተ ደኣ ኣሎ ኮይኑ እውን፣ ንምስጋና ዕድል ክህበካ። ከምቲ ኣቐድም ኣቢልና ዝጠቐስናዮ ቤት ሓብተይ መዓት ሰብ እዩ። ክስቶ፣ ክስቶ፣ ክስቶ ክትብል ኣይትኽእልን ኢኻ ማለት እየ። ሕጂ ብሓፈሻ ግን እተን ጉጅለታት ናተይ ብምሉኡ እቲ ሓፈሻዊ ህዝቢ ከረን ብምሉኡ ህዝቢ ኤርትራ ብምሉኡ ማለት እዩ ኣብዛ ደረጃ ንኽበጽሕ ኩሎም ዝተሓባበሩና ኣካላት ቴንኪዩ፣ ርሑስ ኣውደ ዓመት ክብል እፈቱ። ጽቡቕ። እሞ ናይ ዮሃና መልእኽቲ ክትሕልፍ እንተ ደኣ ደሊኻ እውን፣ ነዚ ኣጋጣሚ ተጠቒምካ ዮሃና ክትብሎ ብትደሊ ዮሃና ክትብል ትኽእል ኢኻ። ብመጀመርታ ንህዝቢ ኤርትራ ዮሃና፣ እንቋዕ ኣብዚ ጾመ ልጓም እንቋዕ ፈትሓልና፣ ርሑስ ኣውደ ዓመት። ንብምሉኦም ኣመንቲ ክርስትና፣ ንኹሉ ሓይልታት ምክልኻል ኤርትራ፣ ንጉጅለ ባህሊ ክፍለ ሰራዊት 63፣ ቤኣኒፈር፣ ሓሬና፣ ንኹሎም ርሑስ ኣውደ ዓመት። ስድራ ቤተይ ርሑስ ኣውደ ዓመት፣ በዓልቲ ቤተይ ምስ ጓላ ልዋም ደባስ ርሑስ ኣውደ ዓመት። ንዓመታ እዚ እዋን ብሰላም ክብል እፈቱ። ኣሜን፣ ኣሜን። ሕራይ እሞ ዮናስ፣ ኣንትና እውን ዕድሜና ኣኽቢርካ ኣብዚ ክቡር በዓል ግዜኻ ወፊኻ፣ ኣብ ደሊና ሜድያ ንዝቐርብ ትሕዝቶ መደብ ፍቓደኛ ኮይንካ ምሳና ብምውዓልካ፣ ብስመይን ብስም ተኸታተልቲ ደሊና ሜድያን ዕዙዝ ልባዊ ምስጋናይ ከቕርበልካ ይፈቱ። ኣብ ቀጻሊ ብሓድሽ መደባትካ ኣብ ዕብይ ዝበለ መድረኽ ደጊምና ክንራኸብ እውን ትምኒተይ እዩ። ኣብ ኩሉ ንጥፈታትካ እውን ዓወትን ኣሳልጦን ይምነየልካ ድምጻዊ ዮናስ ገብረትንሳኤ። ደጊመ ርሑስ በዓል ፋሲካ ንዓኻ ምስ መላእ ስድራ ቤትካ፣ ምስ ትፈትዋ ጓልካን በዓልቲ ቤትካን ንዓመታ ከምዚ እዋን ብሰላም የጽንሓና። ኣብ ዝሓሸ መድረኽ ክንራኸብ ከኣ ተስፋ እገብር። ቴንክ ዩ። ኣሜን። የቐንየልና። ዝኸበርኩምን ዝኸበርክንን ተኸታተልቲ ደሊና ሜድያ፣ እዚ ምስ ውልዶ ድምጻዊ ዮናስ ገብረትንሳኤ ብምኽንያት በዓል ፋሲካ ኣብ ከተማ ከረን ከነካይዶ ዝጸናሕና ዕላል ነዚ ዝተኸታተልኩሞ እዩ ዝመስል ነይሩ። ዕላልና ኣብዚ ዛዚምና ኣለና። ደጊምና ደጋጊምና ርሑስ በዓል ፋሲካ ክኾነልኩም እናተተስፎና፣ ነዞም ነዚ መደብ እዚ ንምዕዋት ኣበርክቶ ዝገበሩ ኣካላት ብምምስጋን ክንሰናበት ኢና። ነዚ ቦታ ክንጥቀመሉ ዘፍቀዱልና ምምሕዳር ከርን ሆቴል፣ ኣብ ከርን ሆቴል ኮይንና ኢና ነዚ ስእሊ ተሳኢልናዮ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ዓንሰባ፣ መንእሰይ ተኽለ ወናኒ ሲቲ ፓብ፣ ናኦድ ሽልማት፣ ነቲ ድሕረ ባይታ ሸሊሙልና ወይ ኣማዕሪግልና ዝነበረ፣ ግርማጼን ብሌናይ ብርሃን፣ ሶልያና ምክራይ ቬሎ እውን ነዚ ኣልባሳት ተኸዲንናዮ ዝነበርና ዘማዕረገና ትካል እዩ። መንእሰይ ሃብታይ፣ ከምኡ እውን ቅሳነት ርእሶም ቡን ሒዛ ምሳና ዝወዓለት መንእሰይ እያ። ከምኡ እውን ኣዶናይ ኣንጎሶም፣ ሰራሕተኛታት ብምሉኦም ሰራሕተኛታት ናይ ከርን ሆቴል ዕዙዝ ልባዊ ምስጋናና ነቕርበሎም። ነዚ መደብና ንምዕዋት ኣበርክቶ ናትኩም እንተዘይህሉ ኣይምተዓወትናን እናበልና ደጊምና ደጋጊምና ርሑስ በዓል ፋሲካ ምስ ስድራ ቤቶምን ፈተውቶምን ክኾነሎም ንትምነ። ንዓኹም ድማ፣ ክቡራት ተኸታተልትና ነዚ መደብ ክሳብ ዝዛዘም ምሳና ብምጽናሕኩም ደጊምና ደጋጊምና ዕዙዝ ልባዊ ምስጋናና ይብጻሕኩም። ንመላእ ህዝቢ ኤርትራ፣ ኣመንቲ ክርስትና ኣብ ውሽጥና ወጻእን ዘለኹም፣ ንጅግና ሓይልታት ምክልኻል ኤርትራ ርሑስ በዓል ፋሲካ ንዓመታ ከምዚ እዋን ብሰላም የጽንሓና እናበልና፣ ነዚ መደብ እዚ ሼር፣ ላይክ፣ ሳብስክራይብ ብምግባር ናብ ኩሉ ንኽባጻሕ ኣበርክቶኹም ኣይፈለየና። ደጊምና ብኻልእ ትሕዝቶ መደብ ክንራኸብ ትምኒትና እዩ። ርሑስ በዓል ፋሲካ፣ ሰናይ ቅነ። ደሊና ሜድያ።